ጽቡቕ ግበር ንመን ማንም ሰብ ንምዕጋዝ ሰብ ምዃን እኹሉ እዩ ዝብለኩም ከምቲ ድሙድ ምሳኹም ዘለዎ ዓዊት ሓኹም ሮ ማዓንቲ ድማ ብሓድሽ ቪድዮ ወይ ድማ ብሓድሽ ኣርእስቲ ዘስሕ ዘፃውት ወይ ድማ ቁም ነገር እንዳህር ረኺብና ኣብ ማስ ሜዳ ከዓኒ ንዑ ሒዘልኩም መፅእ ኣለኹ ቅድምናው ግን ምኻድና ቅድምናው ምኻድና እዩ ዝብለኩም ከመይ ክክክክክ ይበሃል እዚ ክክክክክክክክ ሓደሓደ ግዜ ሲ ሓደሓደ ግዜ እዙ እንታይ ጋዜጠኛ ዝኮንኩ ይመስለኒ ምክንያቱ ኣብዚ ሎሚ ግዜ ሓንቲ ደርፊ ተውፅእ ደራፋይ ትኸውን ኣነ ከዓኒ ሙሉ መዓልቲ ይመፅእ ኣለኹ ናብዚ ማስ ሜዳ ሕጃደ እንታይ እያ ጋዜጠኛ እንተት ጨንዋ እዛ ጨና እዚኣ ፅቡቅ ደስ ምበለኒ ነይሩ እያ ምባርጋይ ስሎ ማዓንቲ ድማ ሒዘልኩ መፅእ ዘለኹ ከምዚ ኣብ ዝጎነ ትሪእዎ ዘለኹም ከይበልኳ ወይ ድማ ናብ ዝኾነ ነገር ክሕለፍና ከለና ክብላ ዝደለኹ ብዛዕባ ናይ ፍፁም በራኺ ኣላ ኣብ ተፈታዊ ሸው ወይ ድማ ኣብ ሰልጠነ ከምዝረኣናዮ ኣብ ፌስቡክ ቀዳማይን ካልኣይን ክፋል ወሪዱ ኣሎ ቀዳማይ ክፋል እኳ ኣንቢበየ ካልኣይ ክፋል ግን ብዙሕ ኣይረኣኽዎን ኣብቲ ቀዳማይ ክፋል ከምዝረኣኽዎ እንድሕር ደኣ ኮይኑ ሓንቲ ሰብ ኣብ እስራኤል ትነብር ክሳብ 11,000 ብሓደ ፍቱ ብሓደ ዓብዪ ስነ ጥበባዊ ኩሉ ሰብ ዝፈትዎ ከምዝተታለለት ኣቕሪቦሞ ነይሮም ብዙሕ ሰብ ድማ ኣብቲ ታሕቲ ኮመንት እንተዝረኣኹ ኣነ ናይ ፋጨ ናይ ፍፁም በራኺ ኣብ ቲ ኮመንት ስሙ ብብዝሒ ግዜ ክደጋገም ርእየ ነይረ ምስኣ ከዓኒ ዘፀጊዓ ካልእ ጉዳይ ኣጋጢማ እታኻ ፓርቲ ትኳይ ረኣኹዋን ብዙሕ ደስ ስለ ዘይበለኒ ማለት እዩ ምስኣት ከይድ ድማ ሎ ማዓንቲ ተፈታዊ ሸው ኣብቲ ናቱ ፌስቡክ ኣውሪዱ ኣሎ ሳ እንታይ ትብል ክምበበልኩም ንቀደም ፍፁም ንምንታይ ኢኻ ግን ብቴለ ከምኡ ውን ፌስቡክ 10 ግዜ ፅሒፈልካን ደዊለልካን ከተልዕለኒ ኣይከኣልካን ሕጂ ውን ብቁልጡፍ ረኸበኒ ደልየካ ኣለኹ ተንብበኒ ከም ዘለካ ይፈልጥ ኣለኹ ዚስ ኢዝ ላስት ኮል ዋርሚን ኢልዎ ብዝኾነ መቸም ሹር ኣይኮናን ዋላ ኣነ ከማ ሹር ኣይኮንኩን ግን ንፍፁም በራኺ ክኸውን ይኽእል እዩ ፍፁም ጥራይ ኢሉ ፅሒፋ ስለ ዘሎ ናይ ተፈታዊ ሸውካ ቁርብ ምስጢር እንዲ እንዳጎበሮ ሓደሓደ ግዜ ንምንታይ ኢኻ ትቆልወና ማዕረኹ ንድኡ ቅልሉ ተብለና ቶክ እንደብሎ ከዓ ዝብል ኣብቲ ኮመንት ብብዝሕ ርአ ነይረ ብዝኾነ ግን ኣቲ ገንዘብ ብሓደ ደራፊ ከምተታለለት እዚ ምዛ ፍፁም ፅሒፍዋ ዘሎ ምስቲ ዝነበረ ጥርጣር ገለመለ እቲ ሰብ ንሱ ክኸውን ከም ዝኽእል እዩ መብዛሕትኡ ሰብ ርአ እዩ ኣነ ክብላ ዝደለኹ ነገር እንተ ደኣ ሃልያ ግን ዚ ምናልባት ኮይኑ ንዓይ ዝስምዓኒ ንምንታይን ሰዲደናሎም ፍፁም ዳሓን ኣይኹን እሞ ንበሎ ወይ ካልእ ሰብ ውን ክኸውን ይኽእል ድዩ ንምንታይን ቲ ገንዘብ ማዕርኹ ንድኡ ገንዘብ ዝሰዳሎም ንድዒ ዋላ ሓንቲ ክርዳገግን እዩ ምክንያቱ ከዓሲ ሕጋዊ ዘይኮነ ገንዘብ ቅድሚ ሕጂ ውን ንዓይ ስለ ዘጋጠመኒ እየ ዚ ከምኡ ዝብለኩም ዘለኹ መፅና ኒረን ሓደ 2-3 ሰብ ከምዚ ዝኣመሰለ ደራፊ ከምዚ ዝኣመሰለ ተዋሳኢ ገንዘብ ኣታሊልኒሲ እንታይ ትገብረኒ ዓዊት ሓወይ ንማስሜራ ክውፅኦ ደልየ ገለመለ ኣለና ንኣነ ከዓ ኣጋጣሚ ፍቃደኛ ኮንኩን ከም ዓይነት ብናተይ ክወፅእ ድሌት የብለን ንድሕር ኣ ወፅኡ ናተይ ሪያ ክትክበሉ ይደሊ እምበር ብኣይ ክወፅእ ኣይደልየን እየ ዝድግፎ ሰብ ስለ ዘይኮንኩ እየ እምበር ካልኣይ ኮንኩን ግን ፈትያኒን ሂቦኖኦም ኣነ ኮይኑ ዝስማዓኒ ምክንያቱ እዚ ካብ ባንክን ስሒቡ ዝወስደለን የለን ዋላ የታልልዎ እንዳ እምበር የታልልዎን ከም ዘለዉ 123,000 ክሳብ ሽሕ ቅርሺ ሓደ ሰብ ከታለካ ክእል እዩ እዚ ካብ 10 ገለመለ ሽሕ ከታለለካ እንድሕር ዳኣ ኣሕሊፍካ ሂብካ የደብስካ ግን ኣነ ተሓተቲ ኮይኖም ኣይስምዑን እዮም ቶም ደረፍቲ ቶም ተዋሳእቲ ተሓተቲ ኮይኖም ኣይስምዑን እዮም ንዓይ እትዮም ዘታልሉ ዘለዉ ሰባሲ ማዕርኹ ንዶ ተሓተቲ ይኮኑን ሓደ 10 ገለመለ ሽሕ ዚ ብዘይ ረሲት ከመይ ጌርካ ይክትቦ 120 ቅርሺ ከማንሲ ብዘይ ረሲት ከመይ ጌርካ ይክትቦ ኣብዚ ዓዲ 10 ሳንቲም ንባዕላ ኣብ ማልስካ ትሚሎም እዮም ዝህቡካ ኣይቅበሉካን እዮም ኣይገድፉልካን እዮም ንዓናስ ንዓናና ይብሉን 10 ሳንቲም ኣላትካ እንታይ ዝበሃል ሽዑ ቲብ እንድሕር ኮይኑ ቲብ ገዲፈልኩም ኣለኹ ኢልካ ገዲፍካ እዮም ትኸይድ እምበር ገንዘብካ እዚ ንምንታይ ክንማዕሮ ኩንዱ ትድርብኦ በዝጋጣሚ እዚ እንድሕር ኣኒ ብሕጋዊ እንድሕር ኮይኑ ንሰብ ክትህብ ኣለክን ዝኾነ ይኹን ደራፊ ድዩ ዓርኪ ክንድዩ መሓዛ ክንድዩ ክኸውን ይኽእል እዩ ግን እንተኽኢልክን እንተኽኢልክን ረሲት ዘለዎ ስራሕ ክትሰራሕ ፈትራ እንተዘይክኢልክን ከዓሲ ከመይ ብኸመይ ዓይነት ይኽን ትህብኦም እንድ ዋላ ሓንቲ ክርዳኣና ኣይከኣለን እዚ ሰብ ግን ፍፁም በራኽዲ ኣይኮነን ብዙሕ ዝተተሓዘ ነገር ስለዘየለ ናብ ፍፁም በራኺ እንተዘየፀጋዕናዮ ኮይኑ ይስማዓና ነ እምበኣር ጋይስ ሎ ማዓንቲ ንእሽተይ ኣውሪና ኢና ቅድም ኣቢልና ሞ ክስሕ ክንፃወት ከዓ ስለ ዘለና ናብ ቲክቶክ ከዓኒ ተኣመል ከይተርፍ ካብ ቲክቶክ ከዓ እንታይ ክገብር ኢና ክንስሕቕ ኢና ክንፃወት ኢና ከም ትፈልጥዎ ምናልባት ዘይትፈልጡ እንድሕር ሃልኹም ኣብዚ ገዛ ሓዳሽ ሕጊ ወፅያ ዘላ እንድሕር ሃልያ ብዶክተር ወዲ ጀበሊ ኢና ክንጅምር ብዶክተር ወዲ ጀበሊ ክጀምር ክንዲቲ 9 ወርሒ ብከብዳ ዝረጋሕካ ኣይኮነ ወላ ንተቐለ ገዛ እውን ተገበርካ ኣላ ክንዲቲ ንስሐ ክንዲቲ ናይ ገዛኻን ክንዲቲ ንሳ ዝገበረልካ ኣይኮኑ 9 ወርሒ ኣብ ከብዳ ረጊሕካ እያ ንዓኻ ክትወልድ መሬትን ሰማይን ፀቢብዋ ኣውጪሃካ ንዓኻ ሓርእኻን ሽንትኻን 3 ዓመታት ኣብ ሕቋ ገይረሰ እዚ ክትጠልም ኮልካ ክንደይናይ
አራዊታዊ አተሐሳስባን ነሽሪ ከቢድ ከንደት ትሽዓት ወርሐብ ናይ ባሐቂ ቃላት ያሐጽረኒ ንዙዙ ቦሎ ወክትገልጽ ናይ ባሐቂ ዶክተር ወዲ ጀበሊ ዶክተር ወዲ ጀበሊ ግባካይ አነ ሂቤሎ በጃኹም አብጽሑለ ኢዛ ዶክተር ትብል ሽያመ ሂቤዞሎ ሆሲ አብጽሑለ ወላ ቆሪጽኩን ከንገለገርኩም ከምገለገርኩም ዶክተር ወዲ ጀበሊ ሐደ ሰብ ከማን ኢሉን ነይሩ ዛ ናይ ወዲ ጀበሊ ዶክተር ኢልካ ያዘልሃስ አብ ቲክቶክ እንደ ቆሪጽ ካብ ዓልኻ ውፅሐ ያገለ ኢሉ ኮመንት ብዙሓት ኮመንት ሪአ ነይረ ግን ዝኾነ እንዳሃርና ደስ ኢልሃኩም አብጽሑሉ ኢኹም ንወዲ ጀበሊ ብስም ወዲ ጀበሊ እስኪ ነዛ ቪድዮ ኸ ላይክ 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 ወሩ ብስም ወዲ ጀበሊ ኢለኩም ኣለኹ ናይ ጅቡቲ ስትረሰ ከተማ ፀዕዱ ሓደ ሰብ ካብ 30 ሜትሮ መሰላት ካብኡ ድሕሪ ወዲቁስ ምንም ዓይነት ሓደጋ ይገጠሞ እዩ ስለዚ ስተይ ስለ ዝኾነ እዩ ታማይ ተስፋ ስለዘይቆረፅ ስለዝኾነ ታማይ ማዝስ ዑፍ የልብሉ ኣነ እንታይ ቀንታ ትብል بريرا منيتو مالتي انا حيل ناس قالو خنسمع هنا بقى بصنعات بره هادي بره درونا قال علي كدقيه الخا وي كبصحو يندعي الخا بالخوينها توصح تخليها عاد انت حاسوب سي اي تعد صقلك قال لسا بيلكم حد اذنك تطول ገላይነ እዚ ኣይ ናይ ሰላጎና ኣለኹ እዚ ናይ ጎደና ሕቶታት ኣችወዲ ኢሉ ኣለኹም ዳንኤል ኣብ ዝበዝሐ ክሊፕካ እዚ ሾርት ስእልታት ወይ ካትሾርት ንብሎ ስእሊ ብብዙሕ ተጥቀሚ ኢኻ ብፍላይ ኣብ ደቂ ኣንስትዮ ዘተኮረ ማለት እዩ ሕጂ ብኸመይ ስለምንታይ ካብኡ ትገብር ንምንታይ እቲ ምክንያት ጥምቤት ሰማቅርሰብ ጣይ ኮረና ኣተሓሳስቦ ኮይኑ ኣምሳሉ ዝገበርዎ ሃመተ መዘተ ምሸት ኣሎ ሰለፍ ዘይሰማቅር ጣይ ርእስ ብሉ ኣሰማቅር ኣብ ዓራትካ ኣሰማቅር ኣብ ዓይነ ሓፋሽ ዝኸመተ ኣሰማቅር ከም መንእሰይ ክጥምቶም ዝኽእል እሱ እዩ ንዓይ ጥዑዩ ኸዓ ኣእምሩኡ እንድሕር ኮይኑ ጥራሕ ንዕኦም ክርኢ ዝኽእል እንተዘይኮነ ናይ ኣእምሮ ፀገም ኣለዎ ካብኦም ወፃደይ ጥምት እንድሕር ኮይኑ ኣብ 20 ዓመቱ ናይ ወዲ 9 ዓመት እንድሕር ድሕኬካ ኮይኑ እዚ ናይ ኣእምሮ ፀገም ኣለዎ ዓዊሉ ኮ ይኹም ኢሉ ብሰለፍን ህቡነት ረኪቦም ብዙሓት ኤውሮጳውያን ዶ ኣሜሪካውያን ኮ ኢሉ ዓዊሉ ኮይ ነብሩ ሰንዲዎ ዳንኤል ኣብ ዝበዛ እንታይ ዳ ፀቀይትኩም ለኒዘን ዝስቆራ ዝዓሸዋ ዝመስሎ ሰብ ኮሉ ሕጂ ኣዝየን ዝደንቆራ እሰን ዝማዕበላ ስለ ዝመስለን ኣዝየን ዝመቀራ ኮነ ኢለን ዝገብሮ ምእንቲ ክፍቀራ እዚአን ሕጂ ክተሓተንን ሕብራይ ክብላኸን ሓንቲ እያ ተዳልየንን ዘለዋ ጥኢታ ብዓንቀራ እንታይ ታ ፀቀይትኩም ለኒ ዘ ፅንሑ ሞሞ እንታይ ቀነት በቲ ትግርኛና ጌርና እዚዩ ንገልፀሉ ኢና ብጣዕሚ ደስ ዝብለኒ ጆርጆ ሓውና ማለት እዩ ሳግላ ፊልም ፕሮዳክሽን ትብላላ ተዘይተጋጊ ምናልባት ኮመንት ፀሓፈለ ኢኻ ጆርጆ ሓወ ፒንክ ገብረሉ ክመ ከይድኩም ሰብስክራይብ ገብሮ ነዚ ሓውና ካብቲኦም ደስ ዝብለኒ ክልተ ግዜ ሰሰ ግዜ ሸር ኢለልኩም ነራ ኣብናት ኮሚኒቲ ኸማን ከይድኩም ክስሕቁ ክዘራግዑ ናቹራል ሰሓቅ እንድሕር ደልዮም ኣብ ጆርጆ ሳግላ ፊልም ፕሮዳክሽን ከድኩም ተዘነግሉ ሓወይናተይ ከምኡ እንዳበልካ ደኣ ልባ ምለሳ እምበረይ ሕማቅ ቃል ካብ ኣፍካ ይውፃእ ሓወይናተይ ሰበይትኻ ትፈልጥ እያ ንሰብኣይ ስደት ከቢድ ምዃኑ ሓላፍነት ከም ዝበዝሓካ ብደቅኻ ብሰበይትኻ ወላ ብደገ ብስድራኻ ብዓዲ ሓላፍነት ከም ዝበዝሓካ ብርቱዕ ምዃኑ ስለ ትፈልጥ እያ ደኺማ ኸላ ንዓኻ ፅቡቅ ፀብሒ ሰሪሓ ትፀንሓካ ደቅኻ ኣፅርያትልካ ትፀንሕ እሞ ንስኻ ከኣኒ ካብ ደገት ኣትኸለኻ ኩሉ ግዜ ወላ ይኹን ሓደሓደ ግዜ ፍዮሪ ሒዝካላእቶ ማዕርክ ንደይ ከም ትፈትዋን ከም ተኽብራን ደቃ ፅቡቅ ጌራ ትዕቢ ንፍዕቲ ኣደ ምዃናን ንገራ ሓወይናተይ ወላ ኩሉ ግዜ ይኹን ከዓ ሓንሳ ሓንሳብ እንድሕር ሰሪሕካ ትኽእል ኮንካ ፀብሒ ቤብ ሎማዓንቲ ድራር ናተይ እያ ሎማዓንቲ ምሸት ናትከ ዕረፍቲ ኸ ኣበላ እንድሕ ዘይትኽእል ኮንካ ከዓ ወላ ካብ ደገ ኣዚዝካ ንደቅኻን ሰበይትኻን ኣድርሮም ሓወይናተይ እስኻ ኣብ ኩሉ ንፉዕ ኢኻ ቅድሚ ቀዳማ ይኳ ደኣ ኣብ ሰበይትኻ ግን ብዙሕ ጉድለታት ስለ ዝርአ ሓደራኻ ሓወይናተይ ኣንተ ሓብተይ እዚ ኩሉ ዝበልክዮ እንተ ደኣ ጌርናየሲ ክንፈቐድ ኢና ክንፋቶ ኢና ክንተሓላለ ኢና ብዙሕ ነገር እውን ፅቡቅ ነገር እንዲ ክመፃና እንታይ ኣምሲልና ንገብሮ ሱና እሱ ሲ እንታይ ኣምሲልና ክንገብሮ ኣነ ኮሱ ኮ ይገሪምኒ ዘሎ እንታይ ኣምሲልና እዚ ዝበልክዮ ንድሕር ጌርና ፍቕሪ እንዲ ክመፅእ ፍቕሪ ኸዓኒ ዝመልከተና ይስማዓና ዞም ኣብ ስደስ ዘለና እሱ ኢና ይገሪምኒ ዘሎ ኮ እንታይ ኮይና ኢና ዘዩ ንገብሮ ክገረመካ ምስ ዶክተር ሕጂ ቆፅር ኣሉ ንበ ንስልችው ኢሉ ንበጀ ኸኢለካ መቸም ዘየጨኒቕ ዘጨንቀኩም በዓል ንስኻ
سلام انت تتجنق على ثاني دكتور دولا بيلكا حي من الخلو ما انت اي متسني يا زيت بلو انا زغبت زرباشي انتي مسوز مسي انتي زسعق ان بتعمي الدكتور قاس حي من الخلو دفر اكلات قوالي نسيت ادس بلكا انتي معكرة اكلات قوالي نسيتي دز بلاك نجر انتي هذا كله كيف قالوا لي انكفر كيف واي ذا علم زغوازه عشا سبيتي داش داش لبا مسلو عفرني لتحط رمضاني هو غزبي قرني نكس هو خانچوا داش داش قري لحيز كوي اذا تردي غن بلاكو قمانا يحلفن عندي عبدمو كوي يدا تسبل غيرنا يدس انا يتا وايت هاوس ني امريكا او كتما نيويورك يركا حقي وي حسب حقي انت دراس غنداي انت ما يدي ملي من الوقت كن بلشت فوتو عند حركينكم ناي زحف شاو فلتت زحتو تو زلو اب كومنت تو غور فيلم تسوق تخولي ايهم بار جايز ناي رومانت فيديو انا نزيات مثل نيرا من الوقت شيكو وي تزراقي حكون كنت كود تسفاي غبرا قصال بخلي فيديو حساب زملوسكم سسناي ناكم دولكم تشاو هيوتكم صحاق بورو